እዚ راديو إرنا ድምፂ ራድዮ ኤረና እዩ። ክቡራት ሰማዕቲ ረዲዮ ኤረና ከመይ ቀኒኹም? ንሎሚ ንዘተ ኣቕሪብዮ ዘለኹ ርእስቲ ብዛዕባ ዘሎ መዓልቲ ዝካየድ ዘሎ ብኤሪሳት ዝተዓደመ ተራ መራኸቢ ብዙሓን ኣብ ምህናፅ ዲሞክራስያዊ መስርሕ ዝብል ኮይኑ ኣብ ሃገርና ተዓፊኑ ዘሎ ነፃ ፕረስ ዘጉልሕን ነቶም ምእንቲ ነፃ ፕረስ ክብሉ ሂወትን በጃ ዝገበሩ ጋዜጠኛታትን ፖለቲከኛታትን ማእከል ዝገበረን እዩ። ኣብ ኣሰርኩም ዝብል ቴማ ብምጉላሕ ድማ ንኣበርክቶኦም ክብሪ ሂቡ ነቲ ንሶም ዝጀመሮ ቃልሲ ከምዘይተቋረፀ ዘዘኻኽር መልእኽቲ ሓዚሉ ኣሎ። ናይዚ ዕለት እዚ ተዛረብቲ ዕዱማት ስፒከርስ 4 ኮይኖም 2 ኣሜሪካውያን 2 ኤርትራውያን እዮም። እቶም 2 ኣሜሪካውያን እቲ ንሰውራ ኤርትራ ክዕወት ዝተቃለሰን ዝተማጎተን ደራሲ ጸሓፊ ናይ ታሪክ ተመራማርን ጋዜጠኛን ዳንኮኔል፣ ካልኣይ ድማ ፈጻሚ ጉዳያት ወፃኢ ኣሜሪካ ኣብ ኤርትራ ኣምባሳደር ስቲቨን ዋከር ካብ ኣስመራ እዩ። እቶም 2 ተባዓት ኤርትራውያን ጋዜጠኛታት ደረስቲ ጸሓፍቲ እርግኣለን ፍስሓን ዘካርያስ ክብረአብን ድማ ካብ ጀርመን እዮም። ብዛዕባ ተሳትፎ ኣምባሳደር ስቲቨን ካብ ኣስመራ መዛረብ ርእስቲ ኮይኑ ቀኒዩ ደገፍቲ መንግስቲ ኣንጻሩ ዝኾነ ስጉምቲ ክውሰድ ክጉስጉሱ ከለዉ ተቃወምቲ መንግስቲ ኤርትራ ድማ ብኣንጻሩ ስቃይ ህዝቢ ኤርትራ ኣብ ኣስመራ ኮይኑ ዘቃልሕ ብምርካቡ ዓብ ዓወት ንቃልሲ ህዝቢ ኤርትራ ወይ ንፍትሒ ዝግበር ዘሎ ቃልሲ ዓውታን ብረኸን ከም ዝወስኸ ክገልጹ ቀኒዮም። ብዛዕባ እዚ ጉዳይ ርእይትኡ ዝጸሓፈ ደራሲ ናይ 2 መጽሓፍቲ ድምፂ ልብን ቅኒት ሕልናን ኣቶ ብርሃነ ገብረ ሂወት ካብ ኔዘርላንድ ጋሻ ዓዲመሎ ድሕሪ ዝሓፅያር መሰጋገሪት ክትከታተሉኒ ብክብሪ ዕድመኩም። እዚ راديو إرنا ድምፂ ራድዮ ኤረና እዩ። ያኔለይ ክብረት ይሃበለይ እዚ ኣልዒልናዮ ዘለና ርእስቲ መጀመርያ ናትካ ርእይቶም ክሰምዕ ድሕሪኡ ኣብቲ ርእስቲ ዘለኒ ተወሳኺ ሕቶታት ክሓተካ እየ። ንዝሃብክን ዕድል የመስግን ሓረጉ ማለት ፍሉይ ርእይቶ ኣይኮነን ኩሉ ግዜ ደጋጊመ ዝብሎ ክኸውን ይኽእል እዩ። እቲ ደንበ ተቃውሞ ብሓፈሻ ኣብ ናይ ደገ ሓይልታት ተጸጊዑ ወይ ኣሚኑ ክኸይድ ስለ ዝጸንሐ እውን ከም መቐፀልትኡ ኮይኑ እዩ ዝረኣየኒ። ስለዚ ነዚ ገዲፍካስ ናብ ውሽጣዊ ሓይልኻ ምትኳር ኣይሓይሽን ዶ? ስለምንታይ እዩ ኣብ ከምዚ ዓይነት ምፅግጋዕ ዝመፅእ ዘሎ ዝብል ሕቶ ኣቐሚጠ ዘለኹ። ስለዚ እቲ ንሱ ካብ ኣስመራ ምዃኑ ወይ ካብ ኣሜሪካ ምዃኑ ወላ ሓደ ትርጉም የብሉን። ንሱ ኣብ ኣስመራ ኮይኑ ኣብቲኣ ላዕላዊት ግዝኣት ናይ ኣሜሪካ እዩ ዘሎ። ስለዚ ካብ ኣሜሪካ ናብ ኣሜሪካ እዩ እቲ ዝካየድ ዘሎ ናይ ምትዕድዳግ መስርሕ ኢለ ክሓልፎ መርፅ። ግን እንታይ እዩ ንሱ ኣብ ከምዚ ዓይነት ነገራት ክዋፈር ምጅማሩ እቲ ናይ ስራሕ ዝምድና ምስ መንግስቲ ኤርትራ ጠቕላላ ከምዘየሎ እሞ ክሰርሕ ስለ ዘይከኣለ ኣብ ከምዚ ዝነጥፍ ዘሎ ኮይኑ ይስምዓኒ። ካብቲ ዲፕሎማስያዊ ዓንኬል ወፂኡ ዝሰርሖ ዘሎ ኮይኑ ይስምዓኒ። ሕራይ ኣብ ዝርዝር ከይኣተና መጀመርያ ቁሩብ ብዛዕባ እዚ ሓፈሻዊ ኣህጉራዊ ሕጊ ዝፈልጥ ሓደ ክኢላ ሕጊ እውን ተወኪሰ ነይረ። ከመይ ዝርአ ኣብ ሓደ ሃገር ዘሎ ኣምባሳደር ኣብ ውሽጣዊ ጉዳይ ምትእታው ከም ዘየለ ሓፈሻዊ ዝድንግሕ ሕግታት ከም ዘሎ እቲ መብርሂ ተዋሂብኒ። ብዝርዝር ከምዝን ኣይብልን እዩ። ግን ሓደ ኣምባሳደር ኣብ ዝኾነ ውሽጣዊ ጉዳያት ናይታ ኣምባሳደር ኮይኑ ዘገልግለላ ዘሎ ሃገር ኢዱ ኣይእቱን እዩ ዝበሃል ሓፈሻዊ ሕጊ ከምቲ ብዙሕ ሰብ ዝፈልጦ ማለት እዩ። ኣብቲ ዝርዝር ክፈልጥ ኢለ ንሓደ ናይ ክኢላ ሕጊ ኣብ ዝተወከስ ኩሉ እውን ኪኖ ዝኸይድ ሰፊሕ ሓበሬታ ኣይረኸብኩን። ምክንያቱ ብግብርስ ኣይትግበርን እዩ። ንኣብነት ኣሜሪካ ኣብ ናይ ቬኔዙዌላን ኣብ ናይ ኢራንን ብዙሕ ግዜ ጥሒሳቶ ኣነ እዚ ሕግታት እዚ ዝብል መብርሂ ተዋሂብኒ እሞ ካብኡ ድበለፀ ካልእ ዝሓሸ መብርሂ ረኺብካ እንትኮንካ እስከቅድም ብወገንካ ብርሃነ። ብወገነይ እውን ተመሳሳሊ ርእይቶ እዩ ዘለኒ ኣብዚኣ ጉዳይ እዚኣ። ምክንያቱ እዚ ብዓብዪ እኳ ነቲኦም ናይ ኣህጉራዊ ዝምድናታት ዘፅንዑን ዝከታተሉን ዝግደፍ እንተኾነ ገለ ዝፈታተሽክዎ ነገራት ግን ነዚ ኣቐዲምክ ዝበልክየ እዩ ዘረጋግፅ። ዝኾነ ኣብ ዲፕሎማስያዊ ንጥፈት ዘሎ ሃገር ናይቲኣ እንጋዲት ሕጊ ይኹን ውሽጣዊ ፖለቲካዊ ኩነታት ወይ እውን ኩሉ ናታ ክብርታት ኣኽቢሩ ክኸይድ ከም ዘለዎ እዩ ዝጠቅስ። ክሳብ ክንደይ ተግባራውነቱ እንተኢልና ምናልባት ሃገራት ነናተን ኣሰራርሓ ኣለዎን ክንብል ንኽእል ንኸውን ገለ ዘጋጠመ
እንፈልጦውን ኣለዋ ኣብ ቀረባ እዋን ንኣብነት እዛ ዝነብረላ ዘለኹ ሃገረ ሆላንድ ንልኡኽ ናይ ኤርትራ ከም ፐርሶና ናን ግራታ ኢላታ እያ ቅድሚ ሕጂ ነቲ ውሽጣዊ ሕግታተይ ዝበለቶ ስለ ዘየኽበረ ናይ ስራሕ ወረቐቱ ክትዓፅወሉ ተገዲዳ እያ ስለዚ ከምኡታት ከጋጥም ይኽእል እዩ እቲኦም ብደረጃ ኤምባሲ ይኹን ብደረጃ ቆንስል ብደረጃ ዲፕሎማት ናይ ሓንቲ ሃገር ዝሰርሑ ሰባት እንድሕር ዳ ኣብ ውሽጣዊ ጉዳይ ናይ ሓንቲ ሃገር ኢዶም ማእትዮም ከጋጥሞም ዝኽእል ስጉምታት ኣለዎ ክሳብ ክንደይ ይኽበር እቲ ኣህጉራዊ ሕጊ እንድሕር ዳ ኢልና ግን ከከም ሓይልኻን ከከም ሻራኻን ኮይኑ ይስምዓኒ ሕጂ እዚ ናይ ኣምባሳደር ኣሜሪካ ኣብ ኤርትራ ቅድሚ ሕጂ ናብ ትዊተር ብዙሕ ሓበሬታታት ክዝርግሕ ፀኒሑ እዚ ናይ ሕጂ ብፍሉይ ተራእዩ መዛረቢ ዝኾነሉ ምክንያት እንታይ ትብል ወገንካ ካብ መውዕዋዕ ዝሓልፍ ትርጉም ዘለዎ ኮይኑ ይስማዕኒ ንዓይ ብወገነይ ምናልባት ከምዚ ዓብ ነገር ጌርካ ንምቕራቡ እሞ መቃልስቲ ረኺብና ኣለና ኢልካ ከምዚ ሓይልኻ ከተዕቢ ወይ ምስልኻ ከተግጅፍ ምፍታን ክኸውን ይኽእል ንዓይ ግን ከምዚ ካብ ኣብ ዘይምልከተካ ጠብሎቕሎቕሲ ማለት ካልእ ፍሉይነት ኣይረኣኹሉን ምናልባት ሓድሽ ነገር ኣይኮነን ትንሱ ዝብሎ ዘሎ ያ ሓቂ ኣብቲ ሃገር ብዙሕ ፀገማት ኣሎ ናይ ፖለቲካ እሱራት ኣለውና ናይ ጋዜጠኛታት እሱራት ኣለውና ግን ብመንገዲ ናይ ረብሓ ጉጅለታት ድዮም ፍትሒ ክረኽቡ ዘለዎም ዝብል ዓብ ሕቶ ንዓና እዩ እቲ ሕቶ ዝመፀና ማለት እዩ ጉዳይና ስለ ዘይገበርናስ ኩሉ ግዜ ተፀጊዕና መፍትሒ ንደልየሉ ኣለና ማለት እዩ እንታይ ለውጢ ከነምፅኣሉ ንኽእል ዝብል ካልእ ተወሳኺ ሕቶታት ከኸትለልና ይኽእል እዩ ስለዚ ዜሮ ዜሮስ እቲ ሕማቕና እዩ ዝምስክር ዘሎ እየ ዝብል ዘለኹ ኣነ እዚ ፈፃሚ ጉዳያት ኣሜሪካ ኣብ ኤርትራ ኣብ ኣስመራ ኮይኑ ንስቅያት ናይ ህዝብና እንተገለፀልና ከንታይ ንጉዳእ ንኸስብ ዶ ይኮናን መንእሰይ ብርሃነ ኣቐዲመ ዝመለስኳ ኮይኑ ስምዓኒ ምክንያቱ ሕማቕና እዩ ዝምስክረልና ዘሎ ንሱ ግን ብዛዕባ ኣብ ኣሜሪካ ዘለው ከምኡ ዓይነት ፀገማት ዘለዎ ክፋል ሕብረተሰቡ ክዛረብ የምሕረሉ ድሕሪኡ ንሕና ኸ ንዕኡ ክንእዶ ማለት እዩ ኣብ ቃልሲ ኩሉ ግዜ መሓዙ ተድልዩኻ ደገፍቲ የድልዩኻ ከም ኣሜሪካ ዝኣመሰለ ዓብዪ ሃገር ከዓ እንተደጊፉካስ ነዚ ምቁዋም ማለት ነቲ ብቐጥታ መንግስቲ ኤርትራ ወያነን ኣሜሪካን እዮም ፀላእተይ ዝብሎ ብተደጋጋሚ ብዘይ ዕረፍቲ ንዓመታት ሰማዕናዮ ዘይቅየሩ ፀላእቲ ትሰማማዕ ዲኩንካ እንደለኻ ዝሰማማዕ ክኸውን ንኽእል እየ ምክንያቱ ኣነ ኣብ ውሽጣዊ ጉዳይ ኤርትራ ምትእትታው ናይ ደገ ሓይልታት ካብ ዘይድግፉ ሰባት ክኸውን ስለ ዝኽእል ማለት እዩ ብዓብዪ ግን እንታይ ክብለክ ደልየ ክገብር ዝኽእል ዓቕሚ እናሃለወካ ኣብ ውሽጥን ኣብ ደገን ዘሎ ኤርትራዊ ሕብርታት ኣወሃሂድካ ሽግርካ ክትፈትሕ እናኽኣልካ ኣብ ከምዚ ዝበለ ምምርኳስ ገለ ውፅኢታዊ ኮይኑ ኣይተረኣየንን ንሱ ንረብሑ እዩ ዝሰርሕ ዘሎ ንረብሓኻ ክትሰርሕ ዲኻ ረብሓ ኣለና እንድሕር ዳ ንብል ኮይና ኣርቢሕና ድዩ እቲ ታሪክ እኮ ብምሉኡ ናይ ከምዚ ዓይነት ሽግራት እዩ ምናልባት ኣሜሪካ ወይ ወያነ እናተባህለ እንድሕር ዳ በቲ መንግስቲ ይግለጽ ኣሎ ኮይኑ ርኡይ ነገራት ኣይረኣናን ዲና ንሕና ምስ መምፃእ ትራምፕ ዝነበረ ለውጢ ምናልባት ክልቲኦም ስርዓታት ናይ ሃገራውነት ስምዒት ስለ ዝነበሮም ምምሳል ነይርዎም ገለ ናይ ዝምድና ኩነታት ርኢና ነርና ምቅያር ድሕሪኡ ምስ መምፃእ ባይደን ከዓ ኩሉ ነገር ኣብቂዑ ማለት እዩ ስለዚ ምስኡ ክሳብ ዘይሰራሕኩ ምስ ንዕኡ ዝቃወሙ ክሰርሕ ኣለኒ ዝዓይነቱ ኣካይዳ እዩ ምክንያት እቲ ምስ ቻርሊ ዝመላለሶ ዝነበረ እዩ ዝብል ዘሎ እዚ ከዓ ንሕና ኢልናዮ ካልኦት ሓይልታት እውን ኢሎሞ ሕጂ ሓድሽ ነገር ንፅበል ኣለና ዲና ንሕና ካብኦም ናይ ምግባር ዓቕምና ስለምንታይ ኣብኦም ዝምርኮስ ዘሎ ዝብል ዓብዪ ሕቶ እየ ዘልዕል ዘለኹ ኣብ ምትእትታው ውሽጣዊ ጉዳያት ስለምንታይ ኢና ብደረጃ ኣፍሪካ ይኹን ብደረጃ ኤርትራ ቀርኒ ኣፍሪካ ስለምንታይ ኢና ናፅነት ፖለቲካና ክንእውጅ ዘይከኣልና ዝብል ሕቶ እየ ዘልዕል ዘለኹ ስለምንታይ ኢና ኣብ ኣምልኾ ፃዕዳ ወይ ኣብ ኣምልኾ ናይ ካልኦት ናይ ደገ ሓይልታት እናኣምን ዘለና ዝብል ዓብ ሕቶ ይረኣየኒ ኣሎ እምበር ንሱ ይቃለስ ኣሎ ንረብሑ እኮ እዩ ንረብሓ ናይ ደንበ ተቃውሞ ኢሉ ይኮነን ምስ መን ይሰርሕ ከዓ ንዕኡ ይምልከት መሳርሕቲ እንድሕር ዳ ስኢኑ ኣብ ውሽጢ ሃገር ምስቲ መሳርሕቲ ክኾኖ ዝኽእል ኣካል ጥራሕ ክሰርሕ ዝኽእል ማለት እዩ ስለዚ እቲ ምክፍፋል እዩ ዝዓቢ ዘሎ እቲ እንታይ ኢና ክንብሎ ክትሕንገር ምድላይ እዩ ዝዓቢ ዘሎ ስንፍናና እዩ ዝደምቕ ዘሎ እየ ዝብል ዘለኹ ደራሲ ብርሃነ ገብረ ህይወት እንታይ ተሳዕቤኑ ናይዞም ከምዚኦም ኣሜሪካ ዝኣመሰሉ ሃገራት ምሕጋዝ ብፍላይ ምዚ ሕጂ ንሪኦ ዘለና ዓለማዊ ኩነታት ወይ ደገፍ ናይ ኣሜሪካ ወይ ደገፍ ናይ በዓል ቻይና ሩስያ
ክህልወካ ናይ ምግባር ዓቕምካ ብኡ መጠን ይድዓቢ ስለምንታይ ኢኻ እቲ ናይ ወፃኢ ደገፍ ብፍላይ ከዓ ናይዞም ኣሜሪካውያን ትፅዮኖ ዘለኻ ምጽያን ኣበይ ኢኻ ትጽዮኖ ኣበይ ኢኻ ክትቕበሎ ንሪኦ ኣለና ከም ሓድሽ መግዛእቲ ወይ ከዓ ኒዮ ኮሎናሊዝም ኢልና ንውሰዶ ድሓን ክንግዛእ ፈቃደኛታት ዲና ብሕጂ ኸ ንመግዛእቲ ኢድና ዘርጊሕና ንቕበል ከም ዘለና ስንፈልጥ ዲና ስለምንታይ ነገራት ረቂቕ ዘይንሪኦም እየ ዝብል ዘለኹ ኣሜሪካ ረብሓ ኣለዋ እዚ ናይ ምብራቕ ሓይሊ ናቱ እስታይ ኣለዎ ኣብ ናይ ክልቲኦም መጋበርያ ኢና ንኸውን ዘለና ንሕና ከም ናይ ውግእ ቦታ ማለት እዩ ይከኣል ዲኹም ሞ ካብ ክልቲኦም ርሒቕካ ክከኣል ይኸውን ዘይክከኣል ይኽእል ይኸውን ሕጂ እንታይ ዓይነት ፖሊሲ ትኽተል ኣለኻ እዩ እቲ ኣማራፂ ኢለ ኣነ ይግምግም ማለት እዩ ምናልባት ኣብ መዝማዝን ተመዝማዝን ገዛእን ተገዛእን ድዩ ወይስ ኣብ ሓድሕዳዊ ምትሕልላይን ውሑስ ዝምድናታትን ቀጻልነትን ኣብ ኤርትራ ዘሎ ኣምባሳደር ብዛዕባ ዝነፃ ፕረስ ተደጋጋሚ ክፅሕፍ ርኢና ኢና ምስ ሻርሊ እውን ክመላለስ ርኢና ኢና ነዚ ብድምፁ መሊሱ ዓዋ ኣቢሉ ኣብርኽ ኣቢሉ እንተደገመልና እሞ ነቶም እሱራትና ነቶም ብሰንኪ ሓሳቡ ምግላፅ ዝተሓየሩ ጋዜጠኛታት ይኹኑ ፀሓፍቲ ይኹኑ ዋላ ካልኦት ፖለቲከኛታት ድምፂ ብምዃኑ ክንድግፎ ይግባአን ዲሞ ብናትካ ራእያ ንዑ ምድጋፍን ዘይምድጋፍን ዘይኮነ ወሸለ ንሶም ክወፁ ክኢሎም ብናቱ ድምፂ ጥራሕ ዘይኮነስ ኩሉ ሰብ ብዛዕባኡ ይዛረብ ኣሎ ሕጂ እቲ ናይ መሰል ሓሳብካ ምግላፅ ዝበሃል ዘሎ ግን ቃልሲ ንወለዶታት እዩ ሙሉእ ብሙሉእ ከምዚ ኣብቂዑ እንብሎ ኣይኮነን ዋላ ኣብዚ እዋን እዚ ብማሕበራዊ መራኸቢታት ድዩ ብዝተፈላለየ መልክዓት እቲ ዝነበረ ማሕንቆ ተበቲኹ ይሃሉ ኣነ ወፅየ ስለ ዘለኹ እየ ዝዛረብ ዘለኹ ሶሻል ሚድያ ስለ ዘሎ ድላይ ፅሕፍ ድላይ ዝብል ዘለኹ እዚ የለን ዋላ እንተዘይበልናሲ ንዕኡ ንምስዓር እቲ ቃልሲ ቀፂሉስ ብዙሕ ለውጥታት ይመፅእ ዘሎ ነፃ ፕረስ መፂኡ ተረጋጊፁ ናይ ሕትመት ናይ ምዝራብ ናይ ኩሉ ነገራት ተፈቒዱ ወይ ከም ቃልሲ ኮይኑስ ተሳዒሩ ኢልና እዘን ዝዛረበለን ዘለና መራኸቢ ብዙሃን ምስ መራኸቢ ማሕበራዊ መራኸቢታት ብምሉኡ ማለት እዩ ኣካል ናይ ተቓልሲ ስለ ዝኾነ የሎን ኢልና ክንድምድም ኣይንኽእልን ኢና ሕጂ ሓቂ ግዳያት ዝኾኑ ሰባት ኣለውና እዞም ግዳያት እዚኣቶም ከመይ ገይሮም ብሂወት ብጥዕና ወፂኦም ናብ ስድራ ቤታቶም ይፅምበሩ ሓደ ክድፈኣሉ ዘለዎ ሓበራዊ ቃልሲ እዩ ግን ነዚ ክንገብር ኣይንኽእልን ዲና ኮይና ካብ ዓበይቲ ዓዲ ካብ መቃልስቶም ካብ ኩሉ እቲ ካብ ዝተሓተ ክሳብቲ ዝለዓለ ሕብርታት ናይቲ ሕብረተሰብ ስለምንታይ ዘይሰርሓሉ ስለምንታይ ብዛዕባ እዚ ጉዳይ እዚ ናብ ፍርዲ ወይ ፍትሒ ወይ እውን ነፃ ክበሃሉ ዝኽእሉ መድረኻት ዘይተፈጥረ ዘይተደፍኣሉ ዘይተሰርሓሉ እዚ ከዛርበና ግቡእ እየ ዝብል ዘለኹ ሕጂ ንሱ ክዛረብ እንከሎ ግን እንድሕር ዳ ብልቢ ብሓልዮት ኮይኑ ዝገብሮ ዘሎ ፅቡቕ ብሰብኣውነት እንድሕር ዳ ዝገብሮ ዘሎ ኮይኑ ማለት እዩ ንረብሑ እንድሕር ዳ ኮይኑ ግን ንዓና ከርብሓና ይኽእል ድዩ በዚኦም ጥራሕ ስለ ዝተዛረበ ዝብል ሕቶ ካልእ ብጥርጣረ ክረአ ዘለዎ ብዙሕ ነገራት ማለት እዩ ነትናትና ናይ ምግባር ነቲ ናትና ክብርታት ናትና ሕላገት ኣለና እንብሎ ይቐትሎ እዩ ዘሎ ንሕና ከዓ ዋላ ሓደ ክንገብር ከም ዘይንኽእል እዩ ምስክርነት ዝህብ ዘሎ እምበር ካብኡ እንደልየ ኣለና ትፍትሒ ሓፂሩ ምክንያቱ እሱ እዩ ናይ ምግባር ሓይሊ ዘለዎ ኢልና ነምልኾ ኣለና ናይ ምግባር ሓይሊ ከም ዘለና ኣይረጋገፅናን ኣኽቲሙሎ ኢድና ሂብና ኣለና ኢና ንብል ዘለና ስለዚ ንዓና እውን ዘሕፍረና ኮይኑ ይስምዓኒ እቲ ከም ሓደጋ ትሪኦ ናይ ወፃኢ ምትእትታው ቁርብ እስከጠቐሰለይ ብርሃነ እንታይ ድጎድኣና ከምዚኦም ዓይነት ሓገዝቲ ክንረክብ ከለና ሕጂ ምናልባት እቲ ክስራሕ ዝግብኦ ካብ ምስ ደንበ ተቃውሞ ኮንካ ንምፍትሖም ምቅላስ ዝሓፀረ ኣብ ኣስመራ እንድሕር ዳ ኣሎ ኮይኑ እቲ ዲፕሎማስያዊ ስርሑ ኣብኡ ክጥቀመሉ መሓሸ መስለኒ እንድሕር ዳ እቲ ናይ ስራሕ ዝምድና ዘየሎ ኮይኑ እሞ ብከምዚ መሪፅዎ ኣሎ ኮይኑ ከዓ ምርጭው ንዑ ይምልከት ማለት እዩ ግን ካብ ኣብ ጥቓኻ ዘሎ የቐልል መስለኒ ካብ ባሕርን ውቅያኖስን ሰጊርካ ሕጂ ኣየና የድምዕ ዝብል ሕቶ እዩ እቲ ዝረአየን ዘሎ ማለት እዩ ብመንፅር እንታይ ዝረአ ዘሎ ብመንፅር ዝተፈላለዩ ናይ ረብሓ ድልየታት ኮይኑ ይስምዓኒ ብወገን መንግስቲ ኤርትራ ዘተባብዕ ፍቃድ ተዋሂቡ ክኸውን ይኽእል ዝብል ግምት የብልካን
من يفلط كم يدلي خيهلو تمام إرترا زلو نا إرترا مرحتي بأنت خزارة بايكل نفس قدايز من البات بخم يسرع اليوم نعوم يزملكات نصوم ونفلطه እዚ راديو إرنا ድምፂ ራድዮ ኤረና እዩ። ከምዚ ዓይነት ናይ ብደረጃ ኣምባሳደር ዝኣክል ደገፍ ክትረክብ ንሓደ ቃልሲ ማለት ኣናእስካ ዝረአ እውን ኣይኮነን። እስኻ ግን እቲ ኣሉታዊ ነገራቱ እቲ ኣብቲ ሃገር ክመፅእ ዝኽእል ለውጢ ክንዲ ደቂ ሃገር ዝኸውን ኣብ ክዲ ባዕልና ንውንኖስ ኣሕሊፍና ንካልኦት ንህብ ኣለና ባህላ ኢኻ እሞ እስከ ንኸስብ ዲና ንኸስር ወይ እቲ ዝኸፍአ ክመፅእ ዝኽእል ሳዕብየናሲ ገለ መምርህ ኣለካ ድዩ ተወሳኺ መምርህ እምበር ዓንቶ እውን ትክፍ ኣቢልካ ለይ ነርካ ንኸስር ኢና ዘለና ሙሉእ ብሙሉእ ኢለ ሓደ ካብቲ ዲፕሎማስያዊ ዓንኬል ዝፈቅደሉ እዩ ዝኸይድ ዘሎ ኮይኑ ዝስማዓኒ ኣብ ውሽጣዊ ጉዳያት ናይቲ ሃገር እዩ ዝኣቱ ዘሎ ሕጂ ክሳብ ክንደይ እዩ እቲ ሳዕብየን ብኡ መንፅር ክንግምግሞ ንኽእል ኢና ካብቲ ዝፈቅደሉ ዓንኬል ናይ ዲፕሎማሲ ወፂኡ እንድሕር ደኣ ኣብ ፖለቲካዊ ይኹን ውሽጣዊ ጉዳያት ወይ እውን ንሕግታት ናይቲ ሃገር ብዝፃረር መንገዲ ይኸይድ ኣሎ ኮይኑ ንክብርታት ናይቲ ሕብረተሰብ እዩ ዝቐትል ዘሎ እዚ ከዓ ናብቲ ሓድሽ መግዛእቲ ወይ ከዓ ኒዮ ኮሎኒያሊዝም ኢና ንኸይድ ዘለና ኢልና ክንድምድም ንኽእል ኢና ስለዚ ዓብ ስግኣት እዩ ናብ ተፀባይነት ናብ ዘይምግባር ኢና ነንቆልቁል ዘለና ኣብ ኤርትራ ዘሎ ስርዓት ዓፋኒ ረጋፂ ብዘይቋም ዝመሓደር ሕጊ ይብሉ ባይተ ይብሉ ሓደ ሰብ ድላይ ከም ዝገብር ኩልና ንፈልጦ እዩ ንከምዚ ዓይነት ኣብ ኤርትራ ዘሎ ስርዓት ዝቋምሲ ከም ፀረቲ ሃገር ፀረቲ ኣብ ኤርትራ ዘሎ ሕጊ ወይ ናይ ኤርትራ ክብርታት ዝፀረር እዩ ክንብል ንኽእል ዲና ሕጂ ብመንፅርቲ ንሕና እንደልዮ ጥራሕ እንተዘይሓሰብና ክሓይሽ ይመስለኒ ምክንያቱ ሕጊ የለን ግዝኣተ ሕጊ የለን ኢልና እንድሕር ደኣ ንዛረብ ኣለና ኮይንና መጀመርታ እቲ ንሱ ዝኸዶ ዘሎ መገዲ እውን ኣንፃር ሕጊ ክሳብ ዝኾነ ሕጊ ይተሓሳሎ ምባል ግቡእ ይመስለኒ ንሱ ካብቲ ዲፕሎማስያዊ ዓንኬል ወፃኢ ይገብር ምህላው እንድሕር ደኣ ፈሊጥካ ንሱ እውን ኣካል ናይቲ ግህሰት ናይ ሕጊ ምዃኑ እንድሕር ደኣ ርኢኻዮ ንዕኡ እውን ምቁዋም ኣካል ናይቲ ቃልሲ እዩ ኢለ ዝኣምን ኣነ ሕጂ ንፃዕዳ የብሉ ንፀሊም ሕጊ እንድሕር ደኣ ይተሓሳሎ ኮይኑ ዘይሕጋዊ ኣካይዳ እዩ ምባልሲ ከም ኣካል ቃልሲ ጌርና ንውሰዶ ምበልኩም ክልቲኦም እዮም ድዕምፁ ዘለዉ መንግስቲ ኤርትራ ዓመፅ ኣሎ ኣምባሳደር እውን ይዕምፅ እዩ ዘሎ ካብ ዲፕሎማስያዊ ሕጊ ወፂኢ ባህላ ኢኻ ብርግፅ ከምኡ እየ ዝርኢ ዘለኹ ሓጋዚና መሲሉ ዋላ ነቲ እንደልዮ የዳምቕ እንተሃለወ ካብቲ ሕጊ ዝፈቅደሉ ግን ወፃኢ እዩ ዘሎ ኤሪሳት ዝወደቦ ዋዕላ ብቐንዱ ኣብ ነፃ ሓሳብካ ምግላፅ ኣጋጣሚ ብምግባር እሞ ከምዚ ዓይነት ቃልሲ እንታይ ዓይነት መሓዙት ኢኻ ትመርፀሉ ሲምፖዚዮም ምዃኑ ጥራሕ ሓበሬታ ዘለኒ ግን መቃልስቲ ክንመርፅ እንድሕር ደኣ ኮይናስ እቶም መቃልስትና እቶም ኣሕዋትና ይኹኑ ክብል ምደፈርኩ ጋዜጠኛን ፀሓፍን ዳንኮነል ምናልባት ዳንኮነል እንድሕር ደኣ ርኢናዮ ምስ ገድሊ ህዝቢ ኤርትራ ዓብዪ ርክብ ዘለዎ ድሒሩ ከዓ መንግስቲ ኤርትራ ርክቡ ዝበተኸ እዩ ሕጂ ምናልባት ንሱ ዓሚቕ ኣፍልጦ ስለ ዘለዎ እቲ ዝሓልሞ ዝነበረ ጉዳይ ኤርትራ ከመይ እዩ እንታይ ኮ ኮይኑ ንሱን ዝብሎ ኣለኹን ሕጂ ብደረጃ ዕዱማት ተሪእናዮም ክልተ ኣሜሪካውያን ክልተ ኤርትራውያን ይኾኑ ኣለዉ ማለት እዩ እሞ ዝውክልና እዚ ፍትሓዊ ይኮነን ባህላ ኢኻ ኣቐዲመ ጠቒሰልክ ኣብቲ ናይ ምግባር ዓቕምና እንድሕር ደኣ ኣሚንና ከም ሚልክያስ ዝኣመሰሉ ተባዓት ፀሓፍቲ ነይሮምና ጋዜጠኛታት ነይሮምና ኢልና እንድሕር ደኣ ኣሚንና ምስኦም ኮንካ ክኽየድ ዘለዎ ኮይኑ ይስምዓኒ እቲ ቃልሲ ናብ ውሽጥናን ናብ ውሽጢ ሃገርን ክምለስ ዘለዎ ኮይኑ ይስምዓኒ ስነ ጥበባዊ ብርሃነ ገብሪ ሂወት እዚ ጉዳይ ኣብዚ ማሕበራዊ መራኸቢታት መዛረቢ ርእሱ ኮይኑ ኣሎ ብዓብዩ ነቲ ቃልስና ሓጋዚ እዩ ሓጋዚ ኣይኮነን ዝብል ርእቶ እዩ እቲ ቀንዲ ሕመረት ካብዚ ክትዕዚ ንወስዶ ንስኻ ሓጋዚ ይኮነን ዝብል ርእቶ ስለ ዘለካ እየ ዓዲመካ ስለዚ ነዚ ቃልሲ ሓጋዚ ክኸውን ኣለዎ ትብሎ ነጥብታት እንተልየን እስከ ፅሙቅ ኣብለለይ እሞ ናብ ምጥቕላል ገፅና ኢና ምናልባት ነቲ ቃልሲ እንታይ ሓጋዚ ክኸውን ይኽእል ናይ ሰብ መመላእታ ምዃኑ እንድሕር ደኣ ኣሚንካ ኣብቲ ናይ ገዛእ ርእስኻ ተኣማሚንካ እንድሕር ደኣ ተበጊስካ
أوشتن أوتان زلو زيغا تحقاقفو زحاشة نتاقر كخون زخيل فتاح من جداي تروخ تصوت اللو زبل استاي زلني بعبيغا ناب هاقراو عرقي زدف أكايدا هناتو زيا بغتصالي زتقسانت بيا من مسمن كعراق زبهال بزحوتتات إلا عالي خون نحنا مس نحنا زبل مدمدم تهيبة جن اتغالسي بعبيو نابانان ناب وشت هاجرنان كنملصو يزدلي اتزحاشة كخون زخيل عقمي ألو نايمو هاد سراح اندحر دا تسريحو اتي اوشتي هاجر زولون اب دقة زولون تحبابيرو نزعنوا تكالاتو زهانصلو ناب هاجراو هنصت زسغاغرلو كخون يزدلي أنا እቶም ዕዱማት ሲ ከምዚ ንሪኦም ዘለና ክልተ ኤርትራውያን ስነ ጥበባዊት ጋዜጠኛን ጸሓፊትን ይርጋለም ፍስሓ ከምኡውን ጸሓፊ ደራሲ ጋዜጠኛ ዘካርያስ ክብረኣብ ብፍላይ ጋዜጠኛ ዳንኮኔል ኣብ ግዜ ሓርነታዊ ቃልሲ ደጋፊ ንሰውራ ኤርትራ ኮይኑ ኣብ ሜዳ ኤርትራ ብዙሕ ኣበርክቶ ዝገበረ እዩ ንሰውራ ኤርትራ ምልላይ ኣብ ኤርትራ ለውጢ ንምምፃእ ኣንጻር መግዛእቲ ክንቃለስ ከለና ዓብዪ ደገፍ ዝገበረ ጋዜጠኛ እዩ ናይ ሕጂ ናቱ ኣበርክቶ ብመጠን እቲ ብቃልሲ ኣብ ሰውራ ኤርትራ ብዘበርክቶ ከተመዛዝኑ ከለካ ከምቲ ቅድሚ ሕጂ መግዛእቲ ንምፅራግ ዝሓገዘና ሕጂ ከዓ ንሓደ ምልካዊ ስርዓት ንምፅራግ ክሕግዘና ልዑል ኣበርክቶ ኣይክገብርን ድዩ ብሓፈሽኡ እቲ ባዕልና ጥራይ ዝብልሲ ቀድም ሕጂ እውን ኣብ ሰውራ ክነካይድ ከለና እውን በዓል ዳንኮኔል ዓብ ሓገዝ ገይሮም እዮም ተጋዳላይ ክትብሎ ትኽእል ኢኻ ዳንኮኔል ሕጂ ክትሪአን ከለኻ ብምሉእ እቲ ዝሓለፈ መስርሕ ሲ ኩሉ ናይ ረብሓ ጉዳይ እንድዩ ሕጂ እያ ኣብ ፖለቲካ ዘላ ፍልጥቲ ጭርሖስ ነፃ ምሳሕ ዝበሃል የሎን እያ ሕጂ እዛ ነፃ ምሳሕ እዚኣ ትከውን ትኽእል እያ ንዳንኮኔል ኣብ ነቲ ኩሉ ዝተቃለሰሉ መስርሕ ክሳብቲ ዝኣመነሉ ዝኸዶ ኣስሪሓቶ ድሕሪኡ ምናልባት በቲ ክልቲኦም ሓይልታት ኣብ ሓደ ውሱን መድረኽ ምስ በፅሑ እቲ ንረብሓኻ ኣይከገልግለካን እቲ ከዓ ዘይትኸይድ ተኮንካ ብዝደለኽዎስ ኣይስዕበካን የንፃርካ ኣለኹ ክኸውን ክእል እቲ ኣካይዳ ማለት እዩ ክትሪኦ ከለኻ ሕጂ ብዙሕ መፅሓፍቲ እውን ብዛዕባ ኤርትራ ስለ ዝፀሓፈ መፅሓፍቱ እንታይ የርእዩ ኣበየናይ ፀቒጡሎ እንድሕር ዳ ርኢና ነቲ ንሱ ዝደልዮ መገዲ ክኸውን ክእል ናይቲ ሓደ ወገን ከዓ እንተ ንሪኦን እንተ ንሰምዖን ርእሱ ዝኸኣለ ስእሊ ይመሃበና ግን ኩሉ ግዜ ናይ ረብሓ ጉዳይ ኮይኑ እዩ ዝረኣየኒ ቃለስ ኣለኹ እንድሕር ዳ ኢሉ ሕጂ እውን ያ ይቃለስ ኣሎ ምናልባት ኣባል ሲኣይኤ ነይሩ ክኸውን ክእል ሕጂ እውን ኣብቲ ተልእኾ ንሱን ኣሎ ክህሉ ይኽእል ይኸውን ብኸምኡ እቲ ናይ ደገ ምትእትታው ኣብ ውሽጣዊ ጉዳያት ዘይድግፎ ንዘይገለ ነገር ኣይደኽሙን እዮም ቃልሲ እዩ ንዕኦም እውን ስለዚ ንሕና ከንታይ ኢና ክንረብሕ ንኽእል ዝብል ካልእ ሕቶ ዝመፀካ ማለት ብዝበልናኩም ጥራሕ ኪዱ እንድሕር ዳ ኮይኑ ንሕና እንብሎ ከዓ ክንስማዕ ኣለና ዝብል ሕቶ ናይ ምልዓል ባህሪ ከነማዕብል ደሊ እየ ዝብል ዘለኹ ምናልባት እዚ ውልቃዊ ርእይተይ ስለ ዝኾነ ዘይክንሰማምዓሉ ንኽእል ንኸውን ግን እቲ ምትእትታው ኣይፈትዎን ዋላ እቲ ናፃ ፕረስ ዝበሃል ብብዙሕ መልክዑ ክትገልፆ እንድሕር ዳ ርኢኻ ልክዕ ብዙሕ ፍልልይ ብዙሕ ነናይ ገዛ ርእሱ ትንተና ብዙሕ ዘየሰማምዓካ ነገራት ስለትረኽበሉ ኩሉ ነገር ክትፍትሾን ከለኻ ከከም ተርጓሚ ዝኸውን ዘሎ ሎሚ ከከም ዝርእዮ እዩ ነገራት ዘቃንዮ ዘሎ ዝኾነ ኣካል ሕጂ እቲኦም ኣለው ዝበሃሉ ዓበይቲ ትእምርትታት ግን ክሳብ ክንደይ ተኽብሮም ወይ ንስኻ ዋልታ ትኾነሎም ኣብዚ ምስኡ ብሓባር ክሰርሕ ክእል ካብ ዝንኤው ግን ኣይምልከቶን እዩ እትብለሉ መድረኽ ሲ ክንፈጥር ክንክእል ኣለና እየ ዝብል ዘለኹ ናብቲ መመላእታ ንምፃእ እቲ መሰረታዊ ግልናትና እዩ ሓገዝ ኣየድልየናን እዩ ኢሎም ካብ ዝነቕፁ መንእሰያት ሓደ ኢኻ ማለት እዩ ስኻ ሕጂ ንኩሉ ዝተሓልፈ ነገር እንድሕር ዳ ርኢኻ ብፍላይ ናይ ኣሜሪካ ኣተሓሕዛ ኣብ ጉዳይ ኤርትራ ዋላ እቲ ናይ ካልኦት ሃገራት ንግደፎ ዋላ እዛ ሕጂ ኢትዮጵያ ንሪኣ ዘለና ገለ ንረብሓኦም እንተዘይኮይኑ ንረብሓ ህዝብካ ይኹን ንረብሓኻ ሓልዮም ኣይገብርዎን እዮም ኩሉ ነገር ማለሲ እንኸፍሎ ዘለና ዋጋ ቀሊል ኣይኮነን ዋላ እቲ ኣብ ውሽጥና ዓብዪ ፀገም ይሃለወና እቲ ስርዓት ዲክታተር ይኹን ገለመለ ካብኡ ዝኸፍእ ክመፀና ይኽእል እዩ እዩ እቲ ናተይ ኣረኣእያ ማለት እዩ ምክንያቱ ኩሉ ትግንፅሎ ንሶም ጃስቲፋይ እዮም ዝገብርዎ እቲአን ትካላት መሸቀጥ እየን ኩለን ወያነ ከሎ ብኢትዮጵያ ስለዝሰገርኩ ኣነ ኩሉ ነገርቲ ነገራት ስለ ዝረኣኽዎ ንዕላሙ ንረብሑ እምበር ንዓኻ ዝሓልየልካ ሰብ ዝቆፅረካ ሃማን የለን ግደፍ እየ ጥራሕ ረብሓ ኤርትራውያን
ዘማእከለ ለውጢ ክህሉ ኣለዎ እዋ ስለዚ ድሕሪ ከምኡ ኮይኑ ንኩሎም ኢኻ ትቃወም ዘለኻ ማለት እዩ ነቶም ናይ ደገ ምትእትታው ትቃወም ኣለኻ ነቲ ናይ መንግስቲ ኤርትራ ተግባራት እውን ትቃወም ኣለኻ ልክዕ ኣለኹ ደ እዎ እቃወሞ ኣለኹ ሕጂ እንታይ ይኸውን ኣሎ እቲ መንእሰይ ናብ ተፀባይ ናብ ኢድካ ምሃብ መፅእ ኣሎ እቲ ዝዓበየ ኦኬ ወላ ሓደ ክገብር ኣይክእልኒ ንእሽተይ ዘይገበርክዎ ከምዚ ተዝግበር ነይርኮ ከምዚ ምኾናን ኢሉ ኣብ ናይ ጣዕሳ መንፈስ እዩ ዘሎ መንእሰያት ግን ናይ ምግባር ዓቕሚ ኣለዎም ክፈልጡ ኣለዎም ሓላፍነት ከዓ ክሽከሙ ኣለዎም ስለዚ ኣብ ጉዳዮም ተዋሳእቲ እንድሕር ደኣ ኮይኖም ዝሓሸ ፍታሕ ዝሓሸ ርድኢት ክህልወና ይኽእል እዩ ማለት እቲ ሕብረተሰብ ናይ ገዛ ርእሱ ክብርታት ኣለዎ ተራዳዲኡ ዝሓድር ሕብረተሰብ እዩ ፖለቲክኡ ምናልባት ሕጂ ተዳኺሙ ክህሉ ይኽእል ኸውን ፖለቲካ ኣፅሊእዎ ክህሉ ይኽእል ኸውን ተመሊሱ ግን ናብኡ ምዃኑ እንድሕር ደኣ ፈሊጡ ናይ ገዛ ርእሱ ፍትሓት ናይ ገዛ ርእሱ ኣረኣእያታት ሃልዮሞ ክንቅፅል ንኽእል ኢና የቐኒየለይ ክብረት ይሃበለይ ስነ ጥበባዊ ደራሲ ብርሃነ ገብረ ሂወት ካብ ሃገረ ኔዘርላንድ የቐኒየለይ ሓረጉ ንዝሃብክና ዕድል ደጊመ የመስግን እዚ ሬድዮ ኤረና ድምፂ ራድዮ ኤረና እዩ ክቡራት ሰማዕቲ ሬድዮ ኤረና ምስ ስነ ጥበባውን ደራስን ብርሃነ ገብረ ሂወት ካብ ኔዘርላንድ ዝገበርክዎ ዘተ ኣብዚ ተወዲዩ ኣሎ ዳግም ብካልእ ኣርእስቲ ክምለሰኩም እየ ሰናይ ቅነ እዚ ሬድዮ ኤረና ድምፂ ራድዮ ኤረና እዩ